ንጀብሃን ሻዕብያን ክዓርቕ ካብዚ ስጋብ ሱዳን ከይደ። ምሳይ ዝኸዱ ነይሮም። ወዲ ኣፈወርቂ ኸዓ ንኸበሳ ክወፅእ፣ ንሕና ክንወርድ ብማኪና ነፈርቲ ካይረኽባ ብለይቲ ንለይቲ ኸዓ ኣብ መገዲ ተራኺብና። ኣስመሮም ገረዝግሄር እቲ ናይ ሻዕብያ ሓላፊ። ጀነራል ወ? እወ። ንሱ ሓቢሩኒ ይመፁ ኣለዉ ሽማግለ ዕርቂ ኢሉና። ኣነ ኸዓ ዝቕበሉ ሰባት ገዲፈልኩም ኣለኹ ኢሉና ወዲ ኣፈወርቂ። እዛ በዓልቲ ቤተይ ኣብ ኣስመራ ዓብያ፣ ካብ ኣስመራ ምስ መፀት ናባይ ተዋሲባ። ሕጂ ጽቡቕ መርዓ ሓሊፉ፣ በዓልቲ ቃል ኪዳነይ፣ ኣነን ከዓ ንሕና ኣምላኽ ልግስና ስጋብ ዝዕድመ እዚ ኣነን 100 ንሳ 95 ዝገበርና ግን። እንታይ ጽቡቕ ክብሎ ሞተይ። ናይ ገገዲፎም ዘይናኸዱ ስኻ ጽቡቕ ክብሎ። ከባድ እያ ነይራ። እዋ፣ ሓቂ ሓቂ፣ ንሰብ ዶ ጽቡቕ እዩ? እዛ ጋዕ ግልጠም ዛብ ኢላ። ኮርየ ኢለ እዛ መዓልቲ እዚኣ ኢለ ተንኪሳያ ኣይፈልጥን። ገለ በትሪ ተላዒላ ኣይትፈልጥን? ዋላ ኣይትፈልጥን። ኣብ ቅድሚያ እየ ዛረብ ዘለኹ። ሰላም ዝኸበርኩም ተኸታተልቲ ናይዚ መደብ፣ ከመይ ትኾኑ? ሎሚ ኣብ ከተማ ዓዲ ቀይሕ፣ ዞባ ደቡብ ማለት እዩ፣ ኢና ዘለና። እዚ ዘለናዮ ከባቢ ፍሉይ መጸውዒኡ ጣባ እዩ ዝበሃል። ከባቢ ሆስፒታል ዓዲ ቀይሕ ማለት እዩ። ሎሚ ናብዚ ኣዛዊርና ዘሎ ከዓ እዞም ንሪኦም ዘለና ወለድና ናይ ዕድመ ሰብ ጸጋ እዮም፣ ሰብ ኪዳን። በዚ ጸጋመይ ዘሎ ወዶም እዩ። በዚ ቅድመይ ዘሎ ድማ ወዲ ወዶም ማለት እዩ። እዞም ስድራና ምሉእ ስሞም ኣቦይ ሚካኤል ኣድሓኖም ምስ ክብርቲ በዓልቲ ቤቶም ኣዴና ኣብነት እማን። ኣቦይ ሚካኤል 100 ዓመቶም ኣብ ጥሪ ኣብዒሎም እዮም። ኣዴ ኣብነት እማን ድማ 95 ዓመት ረጊፀን ኣለዋ። እዚ ወዶም ብጸጋመይ ዘሎ ኣቶ ተክለ ሃይማኖት ሚካኤል፣ ወዶም ንኣቶ ተክለ ሃይማኖት ድማ መምህር ኤፍሬም ተክለ ሃይማኖት ወዲ ወዶም ማለት እዩ። ኣብዚ ምሳና ኣለዉ፣ ኣብዚ ዕላል ምሳና ክሳተፉ እዮም። ናብዚ ሃብታም ዝኾነ ተመክሮ፣ ናይ ዕድመ ሰብ ጸጋ ዘለዎም ተመክሮ ከካፍሉና እዮም። ብወገንና ነዚ ሃብታም ተመክሮ ክትከታተልዎ፣ ስጋብ ፍጻሜ ምሳና ክትህልዉ፣ ንኩሉ ክባጻሕ ድማ እዚ ተመክሮ እዚ ቀሊል ስለ ዘይኮነ፣ ሳብስክራይብ፣ ሼር ምስ ኮመንት ብምግባር ናብ ኩሉ ከም ዝዝርጋሕ ክትገብሩ በዚ ኣጋጣሚ ይዕድም። ምስ AMN ኢኹም ዘለኹም ኣብ መደብ መኣዝን። ዓቢ ዛንታ፣ ዓቢ ምኽሪ ክትረኽቡ ድማ ተስፋ ገብር። ናብቲ ዕላል ከስግረኩም እየ። ከመይ ኢልኩም ኣቦይ? እንቋዕ ደሓን መጻእኩም። ኣሜን። እወ። ከመይ ኣለኹም? ደሓን ኣለና። መስገን ኣምላኽ። ኣምላኽ ዕድመ ለግስልና ብጥዕና፣ ብዛይ ስቓይ፣ ብዛይ ሕማም፣ ብጽቡቕ፣ ብበርከት፣ ብዛይ ድኽነት፣ ብዛይ ጥሜት፣ ደቅናን ነብስናን ጽቡቕ ኣዕቢና፣ ጽቡቕ እዚ ዕድመ እዚ ናብ ዝበጽሐ ዘለኹ 100 ዓመት ብጽቡቕ ዕድመ ሓሚመ ኣብ ሕክምና ይኣተኹ። ብበርከተይን ብግንባረይን ብጽቡቕ ዕድመ እዚ ዝለገሰለይ ሓንቲ ስቓይ ዳቢለይ ዝሃበኒ ኣምላኽ ንኣብ መንግስተይን የመስግን። ኣሜን። እወ። ኣበይ ኢኹም ተወሊድኩም? ተወለድኩሉ መዓርዳ ዝተባህለ ዓዲ፣ ከባቢ ዓዲ ቀይሕ፣ ንኡስ ዞባ ዓዲ ቀይሕ፣ ቀደም ኣውራጃ ዓዲ ቀይሕ ይበሃል ነይሩ። ኣብዚ ከባቢ እዚ ቀረባ እዩ። እወ፣ ተወለድኩሉ መዓርዳ፣ ንኡስ ዞባ ዓረት ይበሃል ከዓ ከባቢ ዓድና። እወ። እስከ ኣተዓባብያኹም ከመይ ይመስል? ሕፅር ኣቢልኩም። እወ፣ ብፅቡቕ ማዕበያ ዓብየ፣ ብፅቡቕ ማዕበያ ዓብየ። እወ፣ ብዛይ ስቓይ ምስ በርከት ብፅቡቕ ዓባብያ ዓብየ። ፀገምን ድኽነትን ዛቢሉ ብራህዋ ኣምላኽ ዝለገሰለይ ብፅቡቕ ዓባብያ ዓብየ። እወ። እስከ ወላዲትኩም ክንዝክረን፣ ወላዲትኩም መን እየን ዝበሃላ ሽመን? ናይ ዝወለደት ብሽኡ ገብርህየት ትበሃል ኣደይ። ኣድሓኖም፣ ኣቦይ ከዓ ኣድሓኖም ገሪንክኤል ይበሃል። እወ። ፅቡቕ። እወ። ከመይ ቀኒኽን? መስገኖም። ኣብነት እያ። እስከ ኣበይኽን ተወሊድክን? ኣሆነይ። ኣሆነይ። እወ። ከባቢ ዓዲ መዓርታ እዩ። እወ። ጥቓ ጥቓ እዩ። እወ፣ ጥቓ ጥቓ እዩ። ፅቡቕ። እስከ ወላዲትክን ከዓ ክንዝክረን ኣዴኽን? ኣደይ ከዓ ወርቅሃ ተመልሶ ትበሃል። ወርቅሃ ተመልሶ። 95 ገለ ኣለዋ። እወ። ፅቡቕ። እስከ ክዝክራ እንተኽኢልክን ኣተዓባብያኽን ከመይ ይመስል? ፅቡቕ ኣተዓባብያ፣ ፅቡቕ ዓብየ። ምስ ዓባየይ ፈላሲት እየ ዓብየ ነይረ ፈለማ ኣስመራ። ከምኡ ኢለ ስጋዕ ጥቓ መርዓ ምስአን ፀኒሐ። 100 ንዓደይ መፅየ፣ ኣብ ዓዲ ተመርዐ። ኣረ ኣቦ፣ በዓልቲ ቃል ኪዳንኩም እቲ መርዓ ከመይ ነይሩ? ብስድራ ቤት ድዩ? እቲ መርዓ ፅቡቕ ሓሊፉ፣ ፅቡቕ ሓሊፉ። እዛ በዓልቲ ቤተይ ኣብ ኣስመራ ዓብያ፣ ካብ ኣስመራ ምስ መፀት ናባይ ተዋሲባ። ሕጂ ፅቡቕ መርዓ ሓሊፉ፣ በዓልቲ ቃል ኪዳነይ ኣነን ከዓ ንህና ኣምላኽ ለግስልና ስጋብ ዝዕድመ እዚ ኣነን 100 ንሳ 95 ዝገበርና ግን ብዛይ ፀገም፣ ደቅና ኹኑ ገለ ኹኖ ደቅና እንዳምሃርና ስደት ዝበሃል ኣይከድና፣ ፀገም ዝበሃል ኣይረኣና። ብፅቡቕ ሓሊፍና ደቅና እንዳምሃርና ከምዚ ኢልና ሓሊፍና ስጋብ ዝሕጂ ዕድመና ንሆ ከዓ ኣነን ንሳን ከዓ ኣምላኽ ለግስልና፣ ንሳ ኣሚነየ በለት፣ ኣነ ከዓ ሰበይተይ ኢለ ብዛይ ሓዘን ብሓጎስ ሓሊፍና ዝዕድመ ይህብና ኣሎ። ተመስገን ንብሎ ኣለና ንመንግስትናን ነዚ ኣምላኽናን። እወ። ኣቦታትና፣ ናይ ዕድመ ሰብ ፀጋ ጥራይ ደይኮንኩምሲ ናይ ኪዳን ከ ኣብነት ኢኹም። ወ፣ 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 ክልተ ሰብ ቃል ኪዳን ማለት ኢና። ቃል ኪዳን ዝኣሰርናሉ ኣብቲ እንዳቦኣ ኣሁነ እዩ። እወ፣ ኣብ እንዳቦኣ ስለ ዝኾነ ሕጊ ኣብኡ ቃል ኪዳን ብሓባር ኣሲርና። ሕጂ ንህና ከዓ ሎሚ ከዓ ብዕድመ ኣምላኽ ለግስና ዝኣክል ዕድመ እውን ደቅና ወሊድና። ወ፣ ብኸምዚ ኣብ የማንን ፀጋምን ካይወሰኽና በዞም ደቅና ብሓጎስን ብሰላም ጌርና ከዓ ንህለ ኣብዚ ዕድመ እዚ በፂሕና ኣለና። ሕጂ ግን ምሉእ ይግበረልና ንብል ኣለና። ኣሜን። ሕራይ ኣደይ፣ እስከ እግዚኣብሄር ሃያብ እንድዩ? ክንደይ ብርክኹም ኢኹም ወሊድኩም? ዋ፣ እዚኦም ዝሞቱን ዘለውን 10 ወሊድና። መሊኦም እዮም። ኣምላኽ ይመስገን። እወ፣ መስገን። ኣምላኽ ከዓ ጊድኡ ወሲድ እንድዩ? ጊድኡ ወሲዱ። ጊድኡ ወሲዱ እዩ፣ ፍርቂ እስካይ ደም እዩ። እሱ ናይ ሕጊ ተፈጥሮ እዩ። ፅቡቕ። እወ። ኣቦ፣ ናይ ዕድመ በዓል ፀጋ ዕድመ ጥራይ ኣይኮነን ንፈቅድ ኣባኹም። እቲ ኣበርክቶኹም፣ ዝጎየኹሞ፣ ደበርከትኩሞ ብዙሕ እዩ። ሓደ ካብቲ ኣብዚ ዓዲ ዘፍልጠኩም፣ ንዓኹም ዝፈልጡ ዝዝክርዎ፣ ኣስመራ ከለና ዝሰማዕናዮ፣ ዓራቕን ሸምጋልን ኢኹም። እስከ ኣዕልሉና። ስጋብ ሎሚ ብፅቡቕ ማሕደራ ኣብ ምምሕዳር ነይረ፣ ናይ ዓዲ ዘመሓድር ነይረ፣ ናይ ከባቢ ዝተባኣሰ ይዓርቕ ነይረ፣ ይዓርቕ ነይረ። ካብ ቅፅዓት ያድሕን ነይረ። እምባጋረ ክልተ ዓዲ በኣሱ ካይቃጥዑ ኢለ ለሚነ ለሚነ ያደቅስ፣ ንዝበደለ ግደፍ፣ ዝተበደለ ግደፍ እናበልኩ ክንደይ ሰብ ክንደይ ዓዳት ክንደይ ዓዳት ያደቅስ ነይረ። ብኸምዚ ምኽንያት ግን ምስ ህዝቢ ከዓ ብፅቡቕ ተቐባልነት ተዛይኮነ ከዓ ሚካኤል እዚኣ ኣጉዲልና እዚኣ ዘርዩና ዝበሃል ስጋብ ሕጂ ኣይተሰምዐን። ስለዚ ግን ንዓለም ከምኡ ቢልና ኣሕሊፍናዮ። እወ፣ ስለዚ ግን ኣብቶም ምሕዳር ኣባል ነይረ፣ ዋላ ዳይና ዓዲ እውን ነይረ፣ ጭቃ ዓዲ ማለት እየ። ስለ ግን ኣብቲ ሓላፍነተይ ግን ብሰላም ብሰላም ጥራሕ እንዳደቀስኩ እንዳደቀስኩ ሓደ ነቐፈታ ዛቢሉ ኣብዚ ዕድመ እዚ ኣብፂሕና። እወ፣ ስለዚ ግን ብኸምኡ ንኣምላኽና መስግኖ ብኸምዚ ኢና። እወ። ብጀካ እዚ እውን ንደቅኹም ብወገን ተሓኤን ህዝባዊ ግንባርን ዝነበረ ግርጭት ክትዓርቁ ብዙሕ ፈቲንኩም ኢኹም። እስኪ ኣዕልሉና እቲ ዛንታ። ወህጂ ሲ ናቱ ኸዓ ናቱ እውን ንጀብሃን ሻዕብያን ክዓርቕ ካብዚ ስጋብ ሱዳን ከይደ፣ ምሳይ ዝኸዱ ነይሮም። ሕጂ ግን ካብዚ ንሱዳን ከይድና ክልተ ውድብ ክንዓርቕ። መንኻ ትብሎ ብኣጋር ካብዚ ናብ መንኻ ትብሎ ኣብ ፍልፍል ናይ ሰሎምና ናይ ሓማሴኔው ኣብኡ ኣስመሮም ገረዝጊሄር ዝበሃል ነይሩ ሓላፊ ናይ ሻዕብያ። ንሱ ኣብኡ ጸኒሑ ከምዚ ኢልና ወረቐት ከዓ ናይ ክልተ ውድብ ከዓ መሰነይታ ኣለና። ንሳ ምስ ሃብናዮ ላንድሮቨር ሂቡ ንማይህመት ንሳሕል ንፋሕ ዝበሃል ወዲ ኣፈወርቂ ከዓ ንኸበሳ ክወፅእ ንሕና ክንወርድ ብማኪና ነፈርቲ ካይረኽባ ብለይቲ ንለይቲ ከዓ ኣብ መገዲ ተራኺብና። ኣስመሮም ገረዝጊሄር እቲ ናይ ሻዕብያ ሓላፊ ጀነራል ወ እወ ንሱ ሓቢርኒ ይመፁ ኣለዉ ሽማግለ ዕርቂ ኢሉና። ኣነ ከዓ ዝቕበሉ ሰባት ገዲፈልኩም ኣለኹ ኢሉና ወዲ ኣፈወርቂ። ካብዚ ከይድና ማይ ህመት ዝበሃልን ፋሕ ዝበሃልን ቦታ ኣቲና። ኣብ ወይ ሳሕል ምስ ኣተና ከዓ ናይ ክፍሊ ታዕሊም ኩሉ ጎልጎል ዝደቀሰ ሰራዊት ፀኒሕና። ካብኡ ንሕና ከዓ ኣብኡ ፀንሑ ከዓ ንመንኻ ትብሎ ናይ ንሱዳን እወ ካብ ንሱዳን ላንድሮቨር ኣዝድና ትወስደና ንክሰና ደብ ናይ ሱዳን ናይ ህና እንታይ እያ ትበሃል ቃራ ቃራ ናብ ቃራ ክንከይድ እቲ ቃራ ናይ ኤርትራ ወተሃደራትን ጦርን ዘለዎ ኮይኑ ንሕና ናብ ድብና ግፊሕና ብኣጋር ወያ ዛንቀለትና ላንድሮቨር ኣብ ወይ ፋሕ ኣብታ ብሎኮ ምስ በፅሐት ሰንኪላ ዘይትኸይድ ኮይና ኣብያ ተበላሽያ። ተበላሽያ። ሕጂ ማኪና ተበላሽያ እንታይ ይኹን ኢልና ብእግሪ ጉዕዞ ክንደይ ኣኸይድ ኢልናዮ ነቲ ዝወስደልና። ሰዓት 11 ንኣቲ ኢና ናብዛ ናይ ሱዳን ኣን ይብለና። ከይድና ከይድና እዚ ኣያቃጡ ዝበሃል እንዳኾነና እንዳኸድና እንዳግፋሕና እንዳግፋሕና ናብኡ ኣቲና ኣቲና ቃራ ሱዳን ምስ ኣተና ኣጋጣሚ ጃዕፈር ንመሪ ከዓ ናይ ምግልባጥ ደም ናይ ገለታት ከዓ ዕንቅፍቲ ተረኺቡ። ኣብ ሱዳን። ኣብ ሱዳን መራፊእ ትበሃል 7 መዓልቲ ኣቐኒና ስጋብ ሰላም ትኸውን እታ ናይ ሱዳን ተገብረ ስጋብ ትኸውን። ሰላም ምስ ኮና ከዓ ካብኣ ምናኻትላ ሓሊፍና ታኮር ትበሃል ኣውራጃ ሱዳን ኣብኣ ኣቲና። ወረቐትና ናይ መሰነይታ እንዳርኣና ኣቲና። ካብኡ ሰዋኪን ዝበሃል መዓት ሻዕብያ ዝኾነ ዝተሰባበረ ስጋብ ኣርባዓ ዝኾነ ሱብራ ዘለዎ ኣብኡ ሓዲርና። ካብኡ ቦርትሱዳን ኣቲና። ቦርትሱዳን ኣቲና ናብ ቤት ፅሕፈት ናይ ተጋድሎ ሓርነትን ናይ ህዝባውን ኣርኢና እቲ ፅሑፍ መሰነይታ። ህዝቢ ኣክብልና ንሕና ክንዓርቕ ኢልና ኢና መፂና። ሓደ ምርሕነትን ሓደ ውድብን ኮይንኩም ናፅነት ክተውፅኡ ኢልና ብከምዚ ኢና ተላኢኽና መፂና ኣክብልና ኢልና። ህዝባዊ ኣኪባትና ኣኪባትና ዛምፃና ተዛሪብና። እቲ ናይ ተጋድሎ ሓርነት ግን ኣይእክብን ኣብይና ኣይኣክበልናን። ግደፍ ደኣ ንሄልካ ወረቐት ተዛሂሉ ከዓ ብባርካ ኣቢሎም ንከሰላ ዝኣተው ኣሎ ራድዮ ክትኣምን ተደለኻ ሕተት ተበልናዮ ኣይሓትት ኣይኮንን ድዩ። ብኣ ግን እታ ዘረባና ግን ብከምኡ ጌርና ነቱ ክሳይ ገሊፅና ንዓድና ተመሊስና። ከምዚ ግና ዝኩሉ ኣብርኪትና ዝኩሉ ፅዕርና። ሕጂ ግን ንሱ ዝኩሉ ፅዕርና ዘበለ ቢሉ ከዓ እኒሄለ ከዓ ወይ ናፅነት ተመናይ ከዓ እኒሄለ ንጥቀመሉ ኣለና። ከምዚ ኢልኩም ጉዳይ ሃገር ከተሳልጡ ከለኹም፣ ጉዳይ ሃገር ከተሳልጡ ክትገሹ ከለኹም ንሱዳን ናይ ዕርቂ ክንደይ ውላድ ገዲፍኩምለን ነዴና? ክንደይ ውላድ ነይሮም ዝገደፍኩምለን? ዋ እዞም ተወሊዶም ዘለዉ እዛ በዓልቲ ቤተይ ዝበለቶም እዚኦም ኩሎም ተወሊዶም ኣለዉ። ተወሊዶም ኣለዉ። ዋላ ሕሳዲዶም ገለኦም ድሕሪኡ ወለድና ኣኺልና። ኩሎም ተወሊዶም ኣለዉ። እወ። ኣደይ ዋ ጾር ናይ ኣደ ከቢድ እዩ። ዋ ከቢድ እወ። ወፋሪ ንቕድሚኡ እዩ። ኣብ ገዛ ዘሎ ግን ጾሩ ከቢድ እዩ። ንሱ እንድዩ። እወ። በቃ ረኣይዎ። ምንታይ እሞ ክንብል ኢና? እወ፣ ሽዑ ከመይ ተጻጊምክን እስከ ዘክርኦ? ከመይ ተጻጊምክን? ዋ፣ ዝኾነ ሳላ መጻገሚ ዘለኒ ዝተጻጊመ። ብሸቃሎ ይግበር፣ ይዕጸድ፣ ይውፈር፣ ይኣቱ። ተደለኹም ኣብ ገዛ እዩ ኸርተት መከራ። ናይ ገዛ ከፋእካ። መርጥሓ ጽቡቕ። ናብራ ዓዃይ ከዓ ሰብ ደይብሉ ከቢድ እዩ። እወ፣ ድኻም፣ ድኻም እዩ። ናይ ዓለም። እዋ። ዝኾነ ከዓ ብዝኾነ ማዕሪኦም ኢኽን ተቓሊስክን? ተቓሊሰ እወ። ይዓቢ እኳ ኸውን። እዚ ኣብ ገዛ ዘለዎ ስባ ኣነ ገድድ። እወ። ሰብ ምስ በረኻ በረኻ ይኸዱ እኳ። እወ። ኣነ ግን ወዮ ገዛ ዘለዋ በረኻ ዘለኻ ዋፍርን እወ። ክሸቅልን። እሶ ኣቦና ንውልቆም እዮም። ሸቃሎ ክቕልብ። ዛሬ ናይ ብሓቂ። መከራ፣ መከራ ብልክዕ። ሓሊፉ። ብልክዕ። ግን ምስ ርካብ እዩ። እወ፣ ስኢነ ይበልኩን። ናይ ብሓቂ። እስኪ ሕጂ ክንዝክሮ ታሪኽ ዛንታ እንድዩ። ሽዑ ከመይ ትሕግዞም ዶ ነርክን? ጽቡቕ ትገብሩ ኣለኹም? ውፈሩ ዶ ትብሎም ነርክን ዋላ ከመይ? እንታይ ጽቡቕ ክብሎም ወደይ? ናይ ገገዲፎም ዘይናኸዱ ስኻ ጽቡቕ ክብሎም። ከባድ እያ ነይራ። እዋ፣ ሓቂ ሓቂ። ንሰብ ዶ ጽቡቕ እዩ? ብሓቂ። እዋ፣ ከቢድ እዩ። ንኹሉስ ጽቡቕ እንድዩ። እዋ። ግን ይኸብደኒ። እዋ። ንኣይ ይኸብደኒ ኩሉ። ናይ ብሓቂ። ናይ ብሓቂ። እዋ። ናይ ብሓቂ። ጽቡቕ ሓሊፉ ዝኾነ ኣብ ዘብጽሓና። እወ። ኣምላኽ ይመስገን። ክጸውይሉስ ክኢልኩም? ተመስገን፣ እወ። እወ። ጸዊኹምሉ? ጸዊና ኣሎ፣ ተመስገን። ናይ ብሓቂ። ተመስገን ደኣ። ናይ ብሓቂ። ኣቦ፣ ከምዚ ዓይነት ናይ ዕርቂ ወግዒ ኣቦታትና እንድዩ? ኣቦታትና ዓረቕቲ እዮም። እወ። ለባማት እዮም። እቲ ምግናሕ ክገንሑኻ ከለዉ ከዓ ናይ ልቦና መግናሕቲ እዩ። ኣብ ዕርቂ ዝሳተፍ ሰብ፣ ኣብ ሽምግልና ዝሳተፍ ሰብ ከመይ ዓይነት ሰብ እዩ ክኸውን ዘለዎ? ከመይ ዓይነት ሰብ እዩ ክኸውን ዘለዎ? ዋ፣ ናይ ዕርቂ ኣምላኽ ዝፈትዎ፣ ኣምላኽ ሓጊዙና፣ ዋላ ኣብዚ ቅድመና ኩናት ሕድሕድ ዝገብሮ ከይተረፈ፣ ክንዳይ ኣዘሓሒልና ጀብሃን ሻዕብያን ኩናት ሕድሕድ ምስ ሰርኣና፣ ሕጂ ንዕረቕ ኢልና እንዳቦ ዝዘተና። ሕጂ ግን ከምቲ ዝበልናዮ ከዓ፣ ከምኡ ከይተረፈ፣ ንሳቶም ዝሓሳብ ድዩ ኢሎም ንገዛ ይፀውዑና፣ ሓደ ምክት ሓሪድና ንክልቲኦም ንክትዓርቁ፣ ኩናት ሕድሕድ ክገድፉ ኢልና ኣና ፀዊዕናኩም ኢልናዮ። እዚ ሓሳብ እዩ ዝገበርኩም ኢሎም ፅቡቅ ቃል ሂቦምና። ዝኾነ ኮይኑ ግን ኣብያ ነዛ ዓዲ ቀይሕ ምዝባጥ እያ ከማን ነበረት፣ ንዓዲ ቀይሕ። ንሳቶም ባዕላቶም በዚኣ ንሕና፣ ንሳትኩም በዚኣ ጀብሃ፣ ሻዕብያ ኢሎም ከዓ ተሰማሚዖም ነይሮም። ኣብ መንጎ ተጣሊሞም። ተጣሊሞም ብላ ነዋ ናይ ዓዲ ቀይሕ። ኣብ ርእሲኡ ናብ ክሳብ ኣትዮም ናብ ፅልኢ ጠሊሞም። ሕጂ ብኸምኡ ምኽንያት ግን ንሕና ከዓ ተዛሪብና ዝሰምዓካ እንተዘይኮይኑ እምበር ተወስዶ ስጉምቲ የብልኻን። እወ። ስለዚ ግን እቲ እንዳቦ ናይ ዕርቂ ክእለት ዘለዎ እዩ ሃገርና፣ እዚ ከባብና ናይ ዕርቂ ተመኩሮ ዘለዎ እዩ። ሕጂ ግን ስጋብ ከምኡ ከይተረፈ፣ ካይፈርሀ፣ ንትጋገዝ ኣለኻ ከይተረፈ ንሕብር ነይርና። ስለዚ ግን ብኸምኡ ምኽንያት ሓሊፍናዮ እቲ ግዜ፣ ሓሊፍና ከዓ ናብ ራህዋ ኣብፂሕና። ዓራቓይ ወገን ክሕዝ የብሉን። ወገነኛ ክኸውን የብሉን ዓራቓይ። ዓራቓይ ኣይኩልፍን ኣይኩርን እዩ። ስጋብ መጨረሻ ይደክም፣ ይፅዕር። እወ። ስለዚ ግን ንኩሉ ከዓ ሓደ ክርኢ ኣለዎ። ንኩሉ፣ ንክልተ ወገን ሓደ ክርኢ ኣለዎ። እወ፣ እወ። ወገን ካይገበርካ ስለ ሓቂ እንድሕር ኮንካ ኣምላኽ ይሕወሶ እዩ። ሕጂ ግን ብኸምኡ ምኽንያት ሓሊፍና፣ ሓሊፉ ናብ ዘበለ ብሎ ከዓ ወይ ናፅነት ሰብ ዝምነዮ ከዓ ተዓዊቱ። ናይ ዕድመ በዓል ጸጋ ክትከውን እወ። ምኽንያት ኣለዎ። ኣመጋግባኹም ከመይ እዩ? ኣመጋግባኹም? ኣመጋግባ? ዋ፣ ኣመጋግባ ፀገም ከም ከብድኻ ምብላዕ እዩ። ሕርሻ ገፊሕ፣ ሕርሻ ገፊሕ፣ ሕርሻ ናተይ፣ ናይ እንዳማተይ፣ ናይ ከባቢ፣ ናይ ሓረስና፣ ናይ መግቢ ጢመት ሸመሳን ኣይንፈልጥና። እወ። ብገዛና ዋላ ሸቃላይ ዘምፀናዮ ዝቐውዑና ዘሎ ናብ ዓውዲ እኩብልና፣ ንኣታቶም ንባዕላትና ተመጊብና፣ ንኣታቶም መጊብና ብፅቡቅ ሓሊፍናዮ እቲ ግዜ። ናይ በረኸት ገዛ እዩ ነይሩ እቲ ገዛ? ዋላ ብእንስሳ ኹን ብኩሉ ምሉእ እዩ ነይሩ። እንስሳ ጤል ኣለዋ፣ ከብቲ ኣለዋ፣ ዋላ በቕሊ ኣድጊ ኣሎ፣ ኩሉ ኣሎ። እወ፣ ብዛይ ጉድለት እዩ። ዕድመ ንወለዲ? እወ። ካብ መግቢ፣ መግቢ? መግቢ? እንታይ ትፈትዉ? ዋ፣ እንታይ ትፈትዉ? ዋ፣ መግቢ ደኣ እንጀራ ድላይካ ቀይሕ ጸሊምን ስገም ተደለኻ፣ ዕፉን ተደለኻ፣ ኩሉ እቲ ነእትዎ ነበርና በብመዓልቱ ንበልዕ ነርና። ጸገም ዛቢልና። ጸገም፣ ጸባ ኸ ነይሩ ድዩ? ጸባ ኣሎ። ኣጅቦ። ጠስሚ ኣሎ። ኣጅቦ ኣሎ። ኩሉ ኣሎ። ኩሉ ኣሎ። ኣብታ ደገና፣ ኣብታ ገዛና፣ እወ፣ ኣለዋና። ብኡ ምኽንያት ግን ጽቡቕ ሓሊፍናዮ። ተማሂሮም ደሞ ደቅኹም? ኩሎም ምሁራት። እወ። ኩሎም ምሁራት፣ እወ። ምሁራት ዘየምሃርናዮ ሓደ ሰብ ኣይብልናን። እወ። እወ፣ እዞም ኩሎም ዝበልናዮም። ዋላ ደቅና፣ ደቂ ደቅና ካይተረፈን ኩሉ ተደራራብሲ፣ ኩሎም ናይ ትምህርቲ እምነት እዩ ዘለና እምበር፣ ናይ ብትምህርቲ ዛቢሉ ሓደ ሰብ ኣይሓለፈናን። ኩሎም ምህሮ ዝወደአ ድግሪ ዝሰቐለ ጥራሕ ኣኹማን እዩ። ኣምላኽ ተሓዊስዎ። እወ። ኣቦይ እንታይ እዮም ዝምገቡ ነይሮም? እንታይ ይፈትዉ? እዚ ይፈትስ ኣይብልን እዮም። ዝሃብካዮም እዮም። መብሩኽ እዮም ነይሮም። ድሓዝና ወላ ጣይታ ንፈቱ ካብ ቅጫ ሕጂ ጸባቱ ንፈቱ። ቅጫ ከዓ ዝኾነ ጋዕ ጠስሚ ታብልዕ ነይራ። ጋዕ ጠስሚ ስጋ። እወ። ጋዕ ጠስሚ ከዓ ኣሎ። እወ። ኩሉ ዝተሳእነ ኢልዎ ዘሎ ዘለዎ ንገብር። ይበልዑ ይሰትዩ። ኩላህና ንበልዕ ንሰቲ ዞ ብስድራና ከምዚ ኢልና ተኸቢብና ግዜ ቆዒ ክንጠብስ ዕፉን ክጠብሱ። ቶክቶክ ክብል። ቶክቶክ ክብል ካብ ሰሓቕ ምሽት ክመስል ወ። ብገለን እናሰሓቑ ኣደሚ። ጽቡቕ እዋን እዩ ሓሊፉ። ሓሊፉ። ናይ ብሓቂ። ሓሊፉ፣ ጽቡቕ ሓሊፍናዮ። ናይ ብሓቂ። ጽቡቕ ሓሊፍናዮ። ስጋዛ ሎሚ ድሓን ኢና። ሎሚ ከዓ ሳላ እዞም ደቅና ከዓ ምስገድኖ ትርእየና ኣለኻ፣ ከቢርና ኮፍ ኢልና ኣለና። ግቡኦም እዩ፣ ግድን እዩ። የዕቢኹም እንዲኹም። ይምረቑ ከዓ። ይምረቑ፣ ኣምላኽ። ምረቓ ብገንዘብ ኣይትርከብን። ፀሓዩ ኣምላኽ እምበር፣ እወ። ኩሉ ጽቡቕ ሓሊፍናዮ። እስከ ተወሳኺ ንሓተክን። ኮበሮ ትሃርማ ነርክን ዲኽን? ኣይሓርምን፣ ወላ ኣይስዕስዕን። ስቕለ። ኣይናተይ እዩ ንሱ። እሞ ኣደ ኣብነት ኮበሮ ወቕዓ ነይረ ድበሉ ንስ ኢሎም እዮም ኣዛሪቦምኒ። ይጽዋዕ፣ ይገብራ ነይረ ኢሎምኻ? እወ። ኣብ ኢዶም። ኣነ ክንዳኣን ክንዳይን ሃርም ነይረ። እወ። ክንዳኣን ክንዳይን ሃርም ነይረ። እወ። ንሳ ግን ዋላ ጠቕዓይ ትኽኣሎ ይትኽኣሎ እምበር ንሳ ዋላ እዞም ደቀይ ኩሉ ይትኽእልን እያ። እወ። ከበሮ ሳዕስዒት ናይ እ? ሳዕስዒት ከ? ሳዕሳዒት ደሓን እያ። ዋላ ሳዕሳዒት ኩሉ ደለ። ኣሕፅር ኣቢልካ ነዊሕ ኩዳድ ኣይኮነ፣ ማእኸላይ እዩ። ማእኸላይ እዩ። እወ። ሰተተት ኣይኮነትን። ኣብየታ ደቀ ንሳሲ? ፈላሲት። ወስኻ ጽልዋ ኣለዎ። ዓባየይ ፈላሲት እየ። ነቦይስ ሓትኖ። ኣብ ኣስመራ ዓብያ። በሊ ንሰን ኣብ ሙሴ ናብ ጓይላ ኢልካ ወይ ናብ ገለ ኢልካ ኣይሰዳኻን እየን። እወ። ኣብ ሙሴ ዓብያ። ንሳ ከምዚ ኣቢለን ኣሲረናና። እስታ ተኣሲርካ። ኣገባቢ ግን? እወ። ኣገባቢ? ኣብዛ እንዳ ኪዳነ ምሕረት እያ ዝዓበት። ኣብ ኣስመራ። እወ። እወ። ካብኣ ምስ መፀት ድንግል ካይትኸውን ኢሎም፣ ወይም ኣብ ዓዲ ዘሎ ወለዲ እወ። ናመርዕዋ፣ ናመርዕዋ ኢሎም ናባይ ኣመርዕዮም እምበር ኣብ ኣስመራ እያ ዝዓበየት። ክፈርያሎም? እወ። ክፈርያሎም? እወ። እወ። ንዕዳእ ተኢሎም ኣምፅእ ኣቢሎም፣ ናባይ ተመርዕያ። ኣቦታትና ከዓ ክንበዝሕ እንድዮም ዝደልዩ። እወ። ወላዲ ከዓ ክወልድ እንዲ ደሊ። እወ። እወ። ከምዚ መሬት ከዓ ዋና ተልዋ እኮ እያ መሬት ትኸውን። እወ፣ እወ፣ እወ። ትበሃግ መሬት እያ እታ መሬትና፣ እወ። እወ፣ ናይ ብሓቂ። እወ፣ ከምዚ ሓላው ኢና። ተረኺባ እያ መሬት ትኸውን። ናይ ብሓቂ። ጽቡቕ። እስከ ነደይ ኣድንቕወን፣ ከመይ ነይረን? ከም በዓልቲ ቃል ኪዳንኩም። እዛ በዓልቲ ኪዳነይ? ከመይ እየን? እዋ፣ እዛ በዓልቲ ኪዳነይ ብዛይካ ሕያውና ካልእ ጠንቂ ይነበራን። እወ፣ ብጽቡቕ እዞም ኩሎም ቋልዑ ወጀላትለይ ከዓ ብጽቡቕ ኢና ዝሓለፍና እምበር፣ ወይ ኩራ ካባኣ ወይ ኩራ ካባካ ሓወስና ወይም ደቅና እዞም ኩሎም እንዳርኣናስ ከምኡ ኢልና ኩራ ክነስምዕ ብምባል ብፅቡቕ ማዕበያ ብፅቡቕ ክሳይ ሓሊፍናዮም ምስኣ። እዚኣ ጋዕ ግልጠም ዛብ ኢላ ኮርየ ኢለ እዛ መዓልቲ እዚኣ ኢለ ተንኪፋ ኣይፈልጥን። ገለ በትሪ ተላዒላ ኣይትፈልጥን። ዋላ ኣይትፈልጥን። ኣብ ቅድሚያ እየ ዛረብ ዘለኹ። ሓደ መዓልቲ እኳ እዚ ዘይገበርኩም ካይትብል ዘይተገብረት ስለ ዝኾነ ናይ ክልቴና ሱቕ እያ። ስለዚ ናይ ሓቂ እየ ዛረብካ ዘለኹ። እዚ ናይ ሓቂ ዓብዪ ኣብነት እዩ። ዓብዪ ኣብነት እዩ። ከም እንዳ ሚካኤል የለን ይብል፣ ሕጂ እቲ ዓዲ እቲ ከባቢ የለን ይብል። ኣብዚ መንጎና ወይ ኩራባ ወይ ገለባ ዝበሃል ሓንቲ ተፅዕኖ ይነበረና። ብፅቡቕ ዓቢና። ወለዲ ከዓ ከመይ ዝመሰሉ ዘተሓቋቁፉ ወለዲ ነይሮምና። እወ፣ ከምዚ ኢልና ሓሊፍና ዓለም። ኣደይ፣ ኣቦይከ ከመይ ነይሮም? ከመይ ኢኹም ትገልፅኦም? ሙሉእ ነይሩ ቆፎ። ኩሉ ሻዕ ሙሉእ እዩ እቲ ገዛ። እወ፣ ብሓቂ። ርብሕቲ ሓማት ከዓ ነይረናኒ። ርብሕቲ። ንሰን ከዓ ዝከኣለን እኳ፣ ዝከኣለን ይገብራ፣ ይሰንክታ፣ ገብራ። በይነን እየን። መልኣኽ ዝኾና እየን። በይነን እየን ንሰንስ። ይዋየን፣ ዘይወለዳ እንድየን፣ ምሳና ዘይተሓውቦም እየን። ዋ፣ እንታይ መልካዮ? ካብ ዝወለዳ ንላዕሊ። ጥዕምቲ ነይረን። ይርእያ ዳ፣ እወ፣ ጥዒቲ። ናይ ብሓቂ። ጥዒቲ፣ ጥዒቲ። ጣይታ ገለ፣ ጣይታ ኢና ንፈቱ ምፍታው። እቲ ቅጫ ብዙሕ ኣይንበልዖ። ዋ፣ ግን ኩሉ ኣይሰኣንን። ናይ ብሓቂ። ፈፈቲትና ንበልዕ ነርና። ኣቦይ። እወ። ዕድመ ክበካ እግዚኣብሄር እንድዩ። እወ። እግዚኣብሄር እዩ ዕድመ። እወ። ዕድመ ሓያል ኣይረኽባ፣ በዓል ድረት ኣይረኽባ። እወ። ጸጋ እያ። እወ። እግዚኣብሄር ክብሪ ምስጋና ንኹኖ። ግን እንታይ ከኣ ኣብሉና ኣቦታት ከምዚ ከማኹም ለባማት። ንኩሉ እቲ ግዜ ብሰላም ዝሓለፍናዮስ ዝተኸሓደ እንዳዓረቕና፣ ዝተባእሰ እንዳኾና፣ ዋላ ሰብኣይን ሰበይትን ክፋትሑ ደልዩ ናብ ሓዳርኩም ተመለሱ፣ ቋልዕኹም ኣይተዘኽትሙ እንዳበልና ብዙሕ ንፅዕር ነርና። ጥራሕ ናይ ዕርቂ፣ ናይ ዕርቂ፣ ናይ ዕርቂ ኢና። ኣነ ሕጂ ዕድመ ምሉእ ብናይ ዕርቂ ጥራሕ እየ። ዝተባእሰ ዓዲ ወይ ብመሬት ይኹን ወይ ብገለ ይኹን ናይ ዕርቂ ተዘይኮይኑ እምበር ናይ ወገን ዝበሃል የለን። ዋላ እውን ኣነ ሕጂ ዓሪቃዮም ብደገ ደጊና ተመሳጊና ንምዃኑ እምበር ኣስቲኒ ኣብሊዕኒ ኣይንበሃልን ኢና። ኣይኹን። ወይ ከዓ ምስ ዓረቕናዮ ንኩልቲኦም ምስ ዓረቕናዮ ከዓ ብሓባር ኮይና ንዕቡር ንስተ ናይ ታሕጓስ ገለታት ተዘይኮይኑ ብካልእ ተፅዕኖ ዘለዎስ ኣይሕልፍናዮን። ኣይሕልፍናዮን። ኩሉ ፍቕሪ ኢኹም ትፈትዉ? ወ፣ ፍቕሪ። ወ፣ ብኸምኡ ኩሉ ዝፈልጦ ከዓ እዚ እንዳቦ ዋላ ሕጂ ብናይ መመረቕታ ዝቐዳማይ ዘሕልፍናዮ ኩሉ ክደግሞ ውዒሉ እንዳቦ ካይተረፈ። ብሓቂ። እውን ኣነ ዘሕለፍኮ ታሪክ መስኪሮምልኩም? ኩሉ ገልፅዎ ውዒሎም። መስኪሮምልኩም? ወ፣ ስለዚ ሕጂ ብኡ ናብ ዘሕለፍናዮ ሳልኡ ከዓ ንሄላ ከዓ ብታሕጓስ ከዓ ምስ ደቅናን ምስ ግዜ መንግስቲ ዝሃበና መንግስትናን ብፅቡቕ ንካይድ ኣለና። ምሉእ ይግበረና። ዳ እምበር ከምዚ ኢልና ሓሊፍና ዝሓለፍና ናብ 100 ዓመት ዘብፅሐ በገልግሎት ናይ እንዳቦ፣ በገልግሎት ናይ መንግስቲ፣ ዝኩሉ ናይ ቃልሲ ብለይቲ ኹን ብብርሃን ኹን ዘሕለፍናዮ ነዚ ናይ ናፅነት ፃዕሪ ቆፂርካ ዘይውዳእ እዩ። ብሓቂ። እወ፣ ስለዚ ግን ፅዒርካ ከዓ እቲ ፃማኻ ዝረኸብካ፣ እቲ ዓወት ዝረኸብካዮ ከዓ ሓደ ዓቢ ዕድል እዩ። እወ፣ ስለዚ እወ። ጸጋ እዩ። እወ። ኣይቕየምን። ቅምታ ኣይፈልጠን እዩ። ኣይቐይምን። ኣይትቕየማን ኢኽን። ቅምታ ኣይተቐየምኩን። ወላ ምስ ጎረቤትካ፣ ወላ ምስ ገለ ቅምታ ኣይፈልጥን። ሕድገት ኢኽን ትፈትዋ? እወ። ኣምላክ ከዓ ተሓዲግካ እዩ ዝሓድገልካ። እወ። ኣምላኽ እወ። መስገኖ። ዝኸበርኩም ተኸታተልቲ ናይዚ መደብ፣ ናይ ብሓቂ ነዞም ኣቦታት ክንከስብ ስለ ዘለና፣ ክንወስድ ስለ ዘለና ኣድኪምናዮም። ናይ ብሓቂ ናይ ዕድመ ሰብ ጸጋ እዮም። ኣዝዩ ዓቢ ተመክሮ እዩ። ናይ ብሓቂ ዕድመ ክረኽቡ ዝግብኦም ኣቦታት እዮም። ናይ ብሓቂ እግዚኣብሄር ናትካ እዩ ዝበካ። ኣብ ውሽጥን ኣብ ደገን ዝርከብ ህዝብና ነዚ ቋንቋ ዝሰምዖ ሰብ ክመሃረሉ፣ ናይ ብሓቂ ነብሱ ክፍትሸሉ ዘለዎ ተመክሮ እዩ። ዕድመ ብቁፅሪ ኣይኮነን፣ ብኣበርክቶ እዩ። ስለዚ ኣቦና ኣብ ህይወቶም ኣብ ዕምሮም ጎዮም እዮም። ኣዴና ከዓ ሰሪሐን ኩሉ ተፅዕኖ ፀይረን ኣብዚ በፂሖም እንቋዕ ሓጎሶም ደቆም ደቂ ደቆም ሪኦም ኣለዉ። ዕድመ እግዚኣብሄር ክሳብ እቲ ዝፈቐዶ ከዓ ዕድመ ክፈጥረሎም፣ ንሕና እኳ ኣብ ምርቃ ኣይበፃሕናን፣ ግን ንምነ ንብህግ ማለት እዩ። ስለዚ ናብ ወዶም ክሰግር እየ፣ ተኸታተሉኒ። ተኽለ ሃይማኖት ሚካኤል። ተኽለ ሃይማኖት። ከመይ? ደሓን ኣለና። ደሓን ዶ? ደሓን ኢና፣ ጽቡቕ ኣለና። ኣቦናን ኣዴናን ከመይ ኣለዉ? ዋ፣ እዞም ስድራ ምሳይ እንድዮም ዘለዉ። ዋ፣ ክሳዕ ሕጂ እኳ ጽቡቕ እዮም ዘለዉ። ዋላ ሓንቲ ጸገም ዝበሃል የብሎን። ኣቦይ ቁሩብ ኣብ እዚ ናይ ኣእዳዉ ገለታት ምንቅስቃስ ገለመታት እንተዘይኮይኑ ካልእ ጸገም የብሉን። ኣደ እውን ንስሙ ጸቕጢ ኣለዋ ንብል፣ ግን ተጸቕጢ ከማን ሃሳይ ኣይኮነን፣ ደሓን እዩ። ጸገም ዘሎ ኣይኮነን። ጽቡቕ። ንስኹም መበል ክንደይ ኢኹም ካብ ደቅኹም? ኣነ ኣብ መንጎና ሲ ሓደ ሞይቱ፣ በኹሪ ኣሜሪካ ኣሎ። ኣብ መንጎና ግን ሓደ ሞይቱና ሳልሳይ እየ። በቲ ወለዱ ስታይ ሳልሳይ እየ ኣነ። ካብ በኹሪ? ካብዞም በኹሪ ሳልሳይ እየ። ኣንቲ ወይ ኣቦና ይነግሩና ነይሮም፣ ደቅና ምሂርና ኢና ብሉ ነይሮም እሞ፣ እወ። ከመይ ደረጃ ኣለኹም? እወ፣ ሓቁ እዩ። ምኽንያቱ ሲ እቶም ዝወለድዎምስ ኩልና ኣብ ትምህርቲ ዓለም ተሳቲፍና ኢና ብሙሉእና። ብዝኾነ ግን ሕጂ እዚ ኣሜሪካ ዘሎ ሓወይ ትምህርቲ ወዲኡ፣ ዲግሪ ተመሪቑ፣ ዋላ ኣብ ኣስመራ ነይሩ። ኣብ ኣስመራ ከዓ ብሕጋዊ መንገዲ ከዓ ኣሜሪካ ከይዱ ማለት እዩ። ኣነ ንባዕለይ ክሳዕ ታሽዓይ ክፍሊ ኣብ ደቀምሓረ ተማሂረ። ኣጋጣሚ ኮይኑ 74 እቲ ዕግርግር ምስ ኮነ፣ እዚ ኣብያተ ትምህርቲ ናይ ኤርትራ ምስ ተዓጽወ፣ ሽዑ ትምህርቲ ኣቋሪጽና ዓድና ምስ መጻና፣ እቲ ናይ ምቕጻል ዕድል ኣይተረኽበን። ነጀው ናብ ከተማ ክንመላለስ ዝፍቀድ ኣይነበረን። ሕጂ ትምህርቲ ክቕጽል ኣይተኻእለን። ዋ፣ ከምኡ ኢልና ንደብር ነርና፣ በቃ ተምሃሮ ነርናስ ናብ ሓረስቶት ተቐይርና ማለት እዩ። ኣነ ንባዕለይሲ 10 ዓመት ብውሕዱስ ሓሪሰ ንባዕለይ። ትምህርቲ ምስ ተዓጽወ 10 ዓመት ሓሪሰ። ዋ፣ ብድሕሪኡ ኣብ 87 እየ ኣነ ንሜዳ ወፂአ ማለት እዩ። 87 ወፂአ፣ ሕጂ ከዓ ምስ ኣተና ከዓ ኣብዛ ጎነይ ዘላ ሕክምና ኣብኣ ከም ኤሌክትሪሽያን ኮይነ እየ ዝሰርሕ። ኣብዛ ሆስፒታል? ኣብዛ ሆስፒታል እዚኣ። ኣብዛ ጎረቤትኩም? እወ፣ እምበር ን28 ዓመት ኣብ ኣቑርደት ኣብቲ ሆስፒታል እየ ነይረ። ሞያኹም እንታይ እዩ? ኤሌክትሪክስ። ኤሌክትሪሽያን። ጽቡቕ። እወ። እስከ ኣዴና ሽዑ ከም ዝበሉና ኣቦና፣ ንኩልኹም ተወሊድኩም ነይርኩም። ኣዴና ይግድዓ ነይረን። ከመይ ትዝክሮ እስከ እቲ ናታ ጾር፣ እቲ ክብደት ከመይ ትዝክሮ? ንእሽተይ ነይርካ ክትከውን ትኽእል ኢኻ፣ ክሳብ ትዘክር ኢኻ ትዕለና። ወሕጂ ሲ እንታይ ድዩ? ኣደይ ኣብ ገዛ ሓጋዚ ይነበራን። ሕጂ እታ ምንኣሰይ ጓል እንድያ። ንሳ እያ ቁሩብ ከድገፋ እንተዘይኮይኑ ካልእ ዝድግፍ ሰብ ኣይነበራን። ምክንያቱ እቶም ካልእስ ኩልና ኣወዳት ኢና። በቃ ስራሕ እንተ ደኣ ኣሎ ኮይኑ እቲ ናይ ደገ ስራሕ ኢና ንሰርሕ እምበር ኣብ ገዛስ በሊዕና ሰቲና ኢና ንኸይድ። ሕጂ ኣደይ ከቢድ ጾር እዩ ነይርዋ። ልዕሊ ዝኾነ ሲ ከቢድ ጾር ነይርዋ ኣደይ። ዋ፣ ሕጂ ምናልባት ገለገለ እዋናት እውን እዚ ዓዲ ቀይሕ ኣብ ዘይእተወሉ ዝነበረ እዋን በቃ ብኢደን እናጠሓና እየን፣ ንኣና ይኹን ወላ ነቲ ጋሻ ዝመፅእ ነተጋደልቲ ገለመታት ዝቕልባና ዝነበራ ሲ ንሳተን ዘን ኣዴታትና እየን። ሕጂ እቲ ትሰርሖ ዝነበረ ስራሕ ሲ ኣዝዩ ከቢድ እዩ። ጾር ነይርዋ። ማራ ጾር ነይሩ። ሕጂ ምስኡ ንሕና ስድራ ኢና ንባዕላና። ከምቲ ዝበለቶ 10 ከብዳ እያ ወሊዳ ኣደይ። እቶም ትሽዓተስ ነይርና ኢና። እቶም ትሽዓተ ህልዋት ነይርና። ብምሉእና ከዓ ካብታ ገዛ ተመጊብና ኢና ንወፅእ። ሕጂ ንኣና ባዕላ ትቐልበና። ገዛ ከዓ ኣቦይ ዳኛ ስለ ዝነበረ ከዓ ጀማሂር ክመፁ ከለዉ ንገዛና እዮም ዝመፁ። እዚኦም ናይ ተጋድሎ ሓርነት ክመፁ ከለዉ ንገዛና እዮም ዝመፁ። ክሳዕ ኳድረ ኣዚዙ ገለመታት ዘምፅእ ኣብቲ ገዛ እዩ ዝኾነ ነገር ዝግበረሎም። ሕጂ እዚ ኩሉ ባዕላ እያ ትገብሮ ነይራ። ዋ፣ ኣነ እቲ ክገብሮ ዝግባኣኒ ይገብር ኣለኹ። እቲ ክገብሮ ዝግባኣኒ ሲ ይገብር ኣለኹ። ምክንያቱ ግቡአይ ፈሊጠ፣ እቲ ኣነ ክሰርሖ ዝግባኣኒ ይሰርሕ ኣለኹ። ሕጂ እቲ ናይ ምምራቕን ዘይምምራቕን እቶም ወለዲ ባዕላቶም እዮም ክስታይ ዘብልዎ። ዋ፣ ኣነ ግን ንኽምረቕ ኢለ ኣነ ንባዕለይ ካብ ኣቑርደትሲ በቃ እዞም ስድራ በቃ ሕጅስ ኣብ ጎኖም ሰብ ይደልዩ ኣለዉ ኢለ ካብ ኣቑርደት ናብዚ ብሰንኮም ኣነ ቅያር ሓቲትና ኣብዚኣ መፅየ እምበር ኣነ ኣብኡ ሰሪሐ ዝያዳ ካብቲ ደሞዘይ ኣብ ትርፊ ግዜ ሰሪሐ ክውስኽ ይኽእል ነይረ። ግን እዞም ስድራ ከዓ ከምዛ ትሪኦም ስለ ዝኾኑ ኣብዚኣ መፅየ ምስኦም ኣለኹ ሕጂ። ምርቓኻ ዓቢ። ወ። ፅቡቕ። እስኪ ኣቦይ ክምርቑ ከለዉ እንታይ ዶም ይምርቑኻ? ኣቦይ ክምርቕ ከሎ እዚ ኣነ ረኺበዮ ዘለኹ ዕድመ፣ እዚ ኣነ ዝሓለፍኮ በርከት ናባኻ ይሕለፍ ይብል። ከምኡ ኢሉ እዩ ዝምረቕ። ኣቦይ ምረቓ። እቲ ዕድመ ከምዚ ናተይ ዕድመ ይፍጠረልካ ይብል። ኣብቲ መናብሮ ኣብቲ ክስታይ ከዓ ዝኾነ ፀገም ከየጋጠመካ ከምቲ ኣነ ዝሓለፍኮ ብጥዑም ይሓሊፈ እሞ ንስኻ ከዓ ኩሉ ግዜ በቃ ጥዑም ሓዳር ይፍጠረልካ ኢሉ እዩ ዝዛረብ ኣቦይ። ኩሉ ግዜ ክዛረብ ከሎ ከምኡ እዩ ዝብል። ኣደይከ? ኣደይ እሞ 24 ሰዓት ምስታ መቁፀሪ ኣብታ ኢዳ ዘላ ምስኣ እያ ኩሉ ግዜ። ብጀካ ደቂሳ ካብታ ዓራታ እንተ ደኣ ወሪዳ ብዘይካ ጸሎትን መቁፀርያን ካልእ ኣይትፈልጥን እያ። በቃ ቁርሲ ቆሪሳ እታ ቁርሲ ምስ ኣበለት በቃ ትምርቕ፣ ቡን ሰትያ ትምርቕ። ኩሉ ግዜ ምስ ምርቓ፣ ኩሉ ግዜ። እዚኣ እታ ምርቓ እታ ቃል ሓይሊ እንዲ? እወ፣ ሕጂ እንታይ ድዩ እቲ ምርቖሲ፣ ኣነ ንሕና ሳላኹም ከቢርና ንኸይድ ኣለና፣ ንእለ ኣለና፣ ተኣሊና ኣለኹም፣ ንሕናሲ ንእለ ኢና ዘለና። ሕጂ ንስኻትኩም ከዓ ከምዚ ንሕና ንእለዮ ዘለና ከዓ እቶም ወሊድኩም ዘለኹም ይእለይኹም። እቲ ዕድመ ከምዚ ንሕና ረኺብናዮ ዘለና ዕድመ ይፍጠረልኩም። ዓይኒ ቀድና ይድፈነልኩም። ንሕና ናይ ብሓቂ በቃ ሕጉሳት ኢና ኢላ፣ በቃ ወላ ኣነ በዚ ሕጂ ክስታይ ክገብሮ ይክእል እምበር ኣብ ኣፋ ዘይትመለሶ የለን። ኣብ ምረቓ እንተ ደኣ በፂሕካ ጥዑም እዩ። ኩሉ ግዜ። ጥዑም እዩ ቃላት። እወ፣ ኩሉ ጥዑም እዩ። ብሓቂ። ሓንቲ ግዜ በቃ ሕማቅ ቃል ካብ መልሓሳ ኣነ ክሳዕ እዛ ሕጂ ዘለኹ ዕድመ ኣደይ ሓሪቓ ሕማቅ ቃል ክተስምዕ ሰሚዐያ ኣይፈልጥን እየ ኣነ። ምሳና ኣብ ገዛ ይኹን ኣብ ጎረቤት ይኹን ኣብ ዝኾነ ሓንቲ መዓልቲ ተጋግያ ስርንቕ ኢላ ተዛሪባ ኣይትፈልጥን እያ። ወላ እብለካ ኣለኹ ኣነ። በስ ንሳ ሕጂ ብዛ በፂሓታ ዘላ ንሳን ጸሎታን እያ። ብሓቂ። ተቐደም ከዓ ኣብ ገዛ ስራሕ እንተ ደኣ ኣለዋ ስራሕ ናይ ገዛ እንተ ደኣ ኣቢላ ከዓ እንዳጎየት ከዓ ናብ ስራሕ ናይ ደገ ከዓ ትኸይድ። ኣብ ገዛ ጥራሕ ኣይኮነትን ትሰርሕ ነይራ። ወላ እቲ ናይ ደገ እውን እኮ ትሰርሕ ነይራ እያ። ዓፂድ ምሳና ትኸይድ። ዓፂድ ምሳሕ ናይ ሸቃሎ ሒዛ ድሕሪ ሸቃሎ ትስዕብ። ናይ ምሸት ከዓ ናይ 1 ሰዓት ናይ ገለመታት ቅድም ኣቢላካ ትኣቱ። ድራር ገለመታት ከተዳሉ እምበር ወላ እቲ ናይ ደገ ስራሕ እውን ምሳና ማዕረና እኳ እያ ትሰርሕ። ዝያዳ ከዓ እቲ ናይ ገዛ ዝያዳ ከዓ ኣብኡ ኣሎ፣ ኣብኡ ፀንሓ። ከምኡታት ከምኡ እዩ ሓሊፉ። ሕጂ ሲ ካብቲ ናይ ኣቦይ እንተ ደኣ ደሊኻ ኣብ ገዛ እንተኮይኑ ካብ ናይ ኣቦይ ኣበርክቶ ናይ ኣደይ ኣበርክቶ እዩ ዝበዝሕ ኣብ ገዛ። ኣቦይ ናይ በረኻ እዩ። ምክንያቱ ከምቲ ክብሎ ዝፀንሐ በቃ ኣብ ተጋድሎ ሓርነት ሽማግለ ኮይኑ ክሳዕ ሱዳን በፂሑ። ኣብዚ ከባቢና ዘለዉ ዓድታት እውን በዓል ብርኪቶ፣ በዓል ዓዲ ኩታ ተባኢሶም ክንደይ ዓመት ክሳዕ ኣዲስ ኣበባ ዝናበርሉ ዝነበረ ከም ዳኛ ናይቶም ሽማግለ ኮይኑ ዓሪቑ። ሕጂ ሲ ንሱ ጥራሕ ኣይኮነን፣ ብዙሕ ኣሎ ከምኡታት ዝመሰለ። እዚ ዓዲ ብዓዲ ኣሎ፣ ብውልቂ ዝተባእሱ ሰባት ከማን ሸምጊሉ ይዓርቕ። በቃ ወላ ኣብዚ ኣብ ቤት ፍርዲ ኣብ ክሳይ እንተ ደኣ በፂሑ ከማን እቲ ቤት ፍርዲ ብሽማግለታት ክትዕረቑ ኢሉ እንተ ደኣ ወሲኑ። ክስታይ ገይሩ፣ ነቦይ ከም ማእኸላይ ዳኛ ገይሩ ሚካኤል ኣድሓኖም ሂብናኩም ኣለና እዩ ዝብሎ ነቶም ክልተ ሰበ ነገር። ብኸምኡ ሰርሕ እዩ ዝሰርሕ ነይሩ ኣቦይ። ሕጂ ሓይሉ ርኢኻ ኣብቲ ናይ ገዛ ዘይኮነ ኣብቲ ናይ ደገ ስራሕ ይሰርሕ ነይሩ። ከምኡ ዓይነት ስራሕ ይሰርሕ ነይሩ። እሱ ከዓ እቲ ክሰርሕ ከሎ ኣብቲ ስርሑ ብቕንዕና ይሰርሕ ስለ ዝነበረ እዩ፣ ተቐባልነት ስለ ዝነበሮ እቲ ዝሰርሖ ዝነበረ እዩ ዝጥለብ ነይሩ። ዝጥለብ ነይሩ እምበር ገለ ናይ ፀግዒ ድዩ ናይ ገለመታት ነይርዎ እንተዝኸውን ሓደ ግዜ ክስታይ ምስ ኣበልካስ ክትደግም እውን ኣይትኽእልን ኢኻ። ብዝኾነ ግን ኣብ ከምኡ ፀገማት ኣይነበሮን። ብቕንዕና ካብ ንእሽቱ ኢኻ ብቕንዕና ይሰርሕ ነይሩ፣ ይጎይ ነይሩ በቃ። ሕራይ፣ ሽመይ መምህር ኤፍሬም ተክለሃይማኖት ይበሃል። ዝተወለድኩሉ ኣብ መዓርዳ እየ ተወሊደ። ካብ ኣቦይ ተኽለሃይማኖት ሚካኤል፣ ኣደይ ኣስካሉ ባህረ። ዝምህረሉ መባእታ ኣብ የውህነ እየ ተማሂረ ክሳብ ሓምሻይ ክፍሊ። ካብኡ ንደሓር ግን ኣብዚ ዓዲ ቀይሕ ኢና መጺና። ክሳብ 11 ክፍሊ ኣብዚ ተማሂረ። ኣብ 2000 ዓመተ ምህረት ማትሪክ ተሳቲፈ። ሽዑ ሰርቲፊኬት የምጽኤ። ሰርቲፊኬት ኣምጽኤ ኸኣ ናይ መባእታ መምህር ኮይነ ክሳዕ 2017 ሰሪሐ። ኣብኡ ናይ ርሕቀት ትምህርቲ ዕድል ስለ ዝረኸብኩ ኸኣ ኣብቲ ናይ ርሕቀት ትምህርቲ ብጽቡቕ ነጥቢ ስለ ዝተመረቕኩ ንዲግሪ ንክቕጽል ተፈቒዱኒ። ካብ 2011 ክሳብ 2015 ኣብ ማይ ነፍሒ ብኬሚስትሪ፣ ሜጀር ኬሚስትሪ፣ ማይኖር ኤዱኬሽን ተመሪቐ። ን5 ዓመት ኣብዚ ካልኣይ ደረጃ ሰሪሐ፣ ካልኣይ ደረጃ ዓዲ ቀይሕ። ካብኡ እውን ንድሕሪ መረቓ ትምህርቲ ከይደ፣ ፖስት ግራጁዌት ኣብ ኣስመራ ኣብዛ ግዜ ኮሮና ካብ 19 ክሳዕ 2021 ተማሂረ። ካብኡ ተመሊሰ ኣብ ምዔ መሓዛ ናይ ጁኒየር መምህር ኮይነ 2 ዓመት ሰሪሐ። ሕጂ ኸኣ 2 ዓመት ኣብ ካልኣይ ደረጃ ተመሊሰ ይሰርሕ ኣለኹ። ኣነ እዞም ስድራ ናብዚ ከተማ ካብ ዝወፁ 2010 እዮም ወፂኦም፣ ዳርጋ 15 ዓመት ኮይኑ ኣሎ። ኩሎም ሓወቦታተይ ወፈርቲ እዮም ማለት ሲ፣ መጀመርታ ናብዚ ዘምፅኦም ገረንኬል እዩ ነይሩ። ንሱ እውን ወፋራይ ስለ ዝነበረ ብቐረባ እታ ዝኣተዋ ገዛ ኸኣ እንዳ ዘርኣይ ሓወቦይ ንእሽቶ ካብ ኣቦይ ራብዓይ ገለ ክኾኑ መትሎ ብታሕቲ ሳልሳይ ማለት እዩ። ናባይ መፂኦም፣ ብዓቕመይ ይላኽ ነይረ፣ ክሳዕ ይላኽ እየ። ዋላ ክሳዕ ሕጂ እውን ዓቕመይ ዝፈቕዶ እንዳመጻኹ ናብዚ ይላኽ፣ ዝደለይዎ ክምልእ ይደሊ። ብዘይ ቀልዓለም እዞም ስድራ ንሕና ሰብ ጸጋ ዕድል ናሃቶም ሲ፣ እቲ ምርቓ ናሃቶም ንሕና እውን ንሪኦ ኣለና ማለት እዩ። ምኽንያቱ ንሶም ንወለዶም የኽብሩ ስለ ዝነበሩ፣ እዚ ጸጋ እዚ እግዚኣብሔር ኣምላኽ ሂብዎም ኣሎ። ንሕና ኸኣ ልክዕ ከምቲ ቀደም ማለት ሲ፣ ኣቦይ ንባዕሉ ንሜዳ ምስ ወፀስ፣ ንሕና ባዕሉ ኣባሓጎይ ዝኣልየና ነይሩ ማለት እዩ። ምስ ኣባሓጎይ ኢና ጸኒሕና። ስጋዕ እቲ ናጽነት ኮይኑ ስታይ ዝኸውን 4 5 ዓመት ሲ ባዕሎም እዮም ኣልዮሙና ማለት እዩ። ሕጂ ንሕና እንተ ዓቕሚ ደሪትና እንተ ደይ ኮይኑስ ካብኦም ነብሎ የለን። ብዝኾነ ግን ዋ ኩሉ ግዜ ምስ መረቑና እዮም እየ። ሕማቕ ሰሚዐ ኣይፈልጥን እየ ኣነ ንባዕለይ። ኣቦይ መዋእልኩም ሰፊሕ፣ እንጀራኹም ገፊሕ እንዳበሉ እዮም ዝምርቑ። ኣብ ሓዳርኩም ሓዳር ይብሉ። እዚ ጸጋታት እውን ከይጎድል ይምርቑ እዮም። ኣደይ ከምቲ ዝበላ ኣብ ሕማቕ ተዛሪባ ኣይትፈልጥን እያ። ኩሉ ግዜ ምስ መቑጸር እያ ትዛረብ ማለት እዩ። ሕጂ ትሳ ትገብሮ ጸሎታት ከዓ ኣብ ደቃ ይኹን ኣብ ደቂ ደቃስ ንርእዮ ኣለና ማለት እዩ። ሳሉ ንነብር ኣለና፣ ንኸይድ ኣለና። ኣምላኽ መስገን ሕጂ ኣቕሩብ ክጸንሐልና ንደሊ። ዝኸበርኩም ተኸታተልቲ ናይዚ መደብ፣ ምስ EMN ኤርትራ ሚድያ ኔትወርክ ኣብ መደብ መኣዝን ኢና ዘለና። ናይ ብሓቂ ኣዝዩ ሃብታም ተመክሮ እዩ። እዞም ወለድና ድማ ናይ ብሓቂ ብህይወቶም ንሕና እውን ክነርክቦም ምኽኣልና ዕድለኛታት ኢና። ኣዚና ነመስግን። ሃብታም ተመክሮ ኢና ረኺብና። እዚ ተመክሮ እዚ፣ እዚ ጸጋ እዚ ኩሉ ሰብ ክሰምዖን ክምኮረሉን ክመሃረሉን፣ ምኽንያቱ ናይ ወለዲ ምእላይ ባህልና እዩ፣ ክብርና እዩ። ከምቲ ዘዕበዩ፣ ከምቲ ዝኣለዩ፣ ከምቲ ብዙሕ ተጻዊሮም ዘዕበዩ ክእለዩ ናይ ብሓቂ ግድነት እዩ። ግድነት ኮይኑ ምዃኑ ዝፈልጦ ግን ስልጡን ሕብረተሰብ እዩ እሞ፣ ሕብረትና ስልጡን ሕብረተሰብ እዩ። እቲ ክቡር ባህልና የንብረልና። ኣዚና ኢና ነመስግን።